ኤማ ንደቃ ብጣዕሚ ትፈቱ ኣደን ንሰብኣያ እምንቲ በዓልቲ ሓዳርን እያ። ኣብ ህይወታ ካብ ናይ ካሊእ ሰብ ዝተፈለየ ምንም ነገር የብላን። ስራሓ ብጣዕሚ ብዙሕ ግዜ ስለ ዝወስደላ ምስ ስድራኣ ብዙሕ ግዜ ኣይተሕልፍን። ማንም ዘይፈልጦ ነገር ግን ኤማ ካብ ስድራኣ ክትፍለ እንከላ ሓደገኛ ቀታሊት ምዃና እያ። ኣብ ኤርፖርት ንሓደ ስራሕ ወዲኣ ንገዛኣ እናተመለሰት ንሪኣ። ገዛ ክትኣቱ እንከላ ሰብኣያ ዴቭን ክልተ ደቃን ብፍቕሪ ይቕበልዋ። እቲ መዓልቲ ንሱ ናይ መርዓ መዓልቶም ዘኽብሩሉ ዕለት ስለ ዝነበረ ንሳ ጥራይ ቀርያቶም እናተጸበይዋ እዮም ውዒሎም። ንሳ ግን እቲ መዓልቲ ከም ዝኣኸለ ምንም ኣይፈለጠትን ጸኒሓ። ብጽባሒቱ ኤማ ብስልኪ እናተዛረበት ንስድራኣ ቁርሲ ተዳሉ ትጸንሕ። እቲ ብስልኪ ዝዛረባ ዘሎ ሰብ ራጅ ይበሃል። ራጅ ድማ ናይ ኤማ ፎቶ ኣብ ዳርክ ዌብ ካብቶም ብጣዕሚ ተደለይቲ ዝበሃሉ ሰባት ቀዳመይቲ ኮይና ፎቶኣ ከም ተዘርግሐ ይነግራ። ግን ኣብ ሰዓቱ እታ ፎቶ ስለ ዘጥፍኣ ምንም ችግር ከም ዘይበጽሓን ማንም ሰብ ከም ዘይፈለጣን ይነግራ። ምልእ ኣቢሉ ብዙሕ ቅርሺ ንኽፈለላ ሓዳሽ ስራሕ ተረኺባ ኣላ ኢሉ ንኤማ ክሓታ እንከሎ፣ ድሕሪ ብዙሕ ስራሕ ሕዚ እየ ገዛይ ኣትየ እኒኹ፣ መሊሰ ንስራሕ ክኸይድ ኣይክእልን ኢላ ንራጅ ትምልሰሉ። ምሸት ንዓራት እናተዳለዩ እንከለዉ እቲ ናይ መርዕኦም ዕለት ዘኽብርሉ መዓልቲ ብምርስዓ ብጣዕሚ ሓዚና ንዴቭ ይቅርታ እናሓተተቶ ትጸንሕ። ዴቭ ኣብ ምድቃሱ ኮይኑ ንኤማ ነቲ ዕለት እሱ ኣመልኪቱ ዘዳለየላ ስጦታ ካብቲ ዝሓብኦ ኣውጺኡ ኣብ መተርኣሳ የቕምጦ። ደጊሙ ምስ ሓሰበ ግን ተሰኪፉ መሊሱ ይሓብኦ። ኤማ ግን ሪኣቶ ስለ ዝነበረት እንታይ ከም ዝኾነ ንዴቭ ትሓቶ። እቲ ውህብቶ መተወኒ ናይ ነርስ ክዳን እዩ። ዴቭ ነገራት ከሟሙቖም ይደሊ ነይሩ። ኤማ ግን እቲ ሓሳብ ንሱ ስለ ዘይፈተየቶ ካሊእ ነገር ክተማኽሮ ትጅምር። ናብ ሓደ ብጣዕሚ ጽፈቱ ዝሓለየ ሆቴል ከይዶም ንመጀመርያ ግዘ ከም ዝጋነይሉ ሰባት ኮይኖም ንኽፋለጡን ካብኡ ንደሓር ዝገጥሞም ንኽሪኡን ትነግሮ። ብጽባሒቱ ኤማ ከምቲ ዝተሰማምዕዎ መልክዓ ቀይራ፣ ብጽባሒቱ ኤማ ናብቲ ዝተቋጸርዎ ሆቴል ኣርቲፊሻል ጨጉሪ ጌራን ካሊእ ሰብ መሲላን ትኸይድ። ናብቲ ባር ኣትያ ጃኬት ኣቕሚጣ ንሰብኣያ ትጽበ። በቲ ወገን ግን ዴቭ ኣብ ትራፊክ ተጨናኒቑ መንገዲ ክኽፈተሉ እዩ ዝጽበ ዘሎ። ኣብቲ ባር ኤማ ቦብ ዝበሃል ሓደ ዓብዪ ሰብኣይ መስተ ከም ዝጋበዛ ነጊሮም እቶም ዌተራት ብርጭቆ የምጹላ። እቲ መስተ ዝጋበዛ ቦብ ቅርብ ኢሉ ንኤማ ክዛረባ ይጅምር። እንታይ ከም ትሰርሕ ምስ ሓተታ ኤማ ፋይናንስ ምዃናን ስራሓ ብጣዕሚ ከም ትፈትዮን ትነግሮ። ቦብ ንኤማ ገጻ ምንም ከም ዘይሓደሾን ኣብ ገለ ቦታ ብደንቢ ከም ዝፈልጣ እናተዛረባ እንከሎ ዴቭ ናብቲ እንዳ መስተ ይመጽእ። ብሓደ ከም ዝዛረቡ ኣለዉ ምስ ረኣየ ግን ኣብ ካሊእ ኮፍ መበሊ ኮፍ ኢሉ ነቲ ሰብኣይ ክኸይድ ይጽበዮ። ቦብ ምስ ከደሉ ዴቭ ናብ ኤማ ይኸይድ። እቲ ትወና ምስ ተጀመረ ግን ሃንደበት ቦብ ተመሊሱ ንሰለስቲኦም ሻት ብሓደ ንኽሰትዩ ይሓቶም። ቁሩብ ምስ ኣውግዑ ቦብ ንኤማና ዴቭ በይኖም ሓዲግዎም ይኸይድ። ቁሩብ ሰትዮምን ተጫዊቶምን ዴቭ ብጣዕሚ ምስ ሰኸረ ናብቲ ዝሓዝዎ ክፍሊ ይኸዱ። ኤማ ንዴቭ ክዳውንቱ ኣውጺኡ ኣብቲ ዓራት መችይዎ ደቂሱ ንኽጸንሓን ቀልጢፋ ከም ትምለስን ነጊራቶ ካብቲ ክፍሊ ትወጽእ። ዴቭ ልክዕ ከምቲ ዝበለቶ ክዳውንቱ ኣውጺኡ ኣብቲ ዓራት ደቂሱ ይጽበያ። ክትምለስ እንከላ ግን ዴቭ ህራስ ወሲድዎ ጋሕ ኢሉ ደቂሱ ይጸንሓ። ኣብቲ ክፍሊ ገዲፋቶ ድማ ናብ ናይ ቦብ ክፍሊ ትኸይድ። ለካ ቦብ ከም ባዕላ ዝበለ ሓያል ቅርሺ ተኸፊልዎ ዝሰርሕ ቀታሊ እዩ። ኣብቲ ከተማ ስራሕ ተዋሂብዎ ንኽውድእ መጺኡ ምስ ጸንሐ ንኤማ ብሃንደበት ይርእይዋ። ኣብቲ ዳርክ ዌብ ንኤማ ወጺኡ ዝነበረ ዋጋ ስለ ዝረኣዮ ግን ቦብ እታ ዕድል ይጥቀመላ እዩ ዘሎ። ካሊእ ሰብ ከም ዘይኮነት ንምርግጋጽ ግን እታ ፎቶ ኣምጺኡ ደጊሙ ይሪኣ። ብጣዕሚ ተመሳሰልነት ስለ ዝነበረን ድማ ርግጸኛ ይኸውን። እቲ ንኤማ መቕተሊ ዋጋ ዘውጽኡ ሳልቨርን ዝበሃሉ ድርጅት እዮም። ብህይወት ድማ እዮም ዝደልይዋ። ኤማ ምስዞም ሳልቨርን ዝበሃሉ ድርጅት ናይ ቀረባ መሳርሕትን ኣባልን እያ ነይራ። ሓደ ግዜ ካብ ስምምዖም ወጺኣ ምስ ጠፍአት ግን እቲ ዋጋ ኣብ ርእሳ ኣውጺኦም ንኣኣ ምእላሽ ኣየቋረጹን። ሕዚ ቦብ ነቶም ሳልቨርን ዝበሃሉ ድርጅት ክንድኡ ስለ ዘይኣመኖም ምስ ኤማ ተደራዲሩ ክውድእ ይሓስብ። ኣብ መጻኢ ሰሪሓ ካብ ተምጽኦ ቅርሺ 60% ንኽትህቦ ምስ ሓተታ ኤማ ክትሰምዖ ኣይከኣለትን። ናብ 40% ወሪዱ ዋላ ንኤማ ከእምና ክሞክር እንከሎ ሕጂ እውን ምንም ፍቓደኛ ኣይኮነትን። ኤማ ክንድኡ ዝኣክል ቅርሺ ከም ዘይብላ ንቦብ ትነግሮ። ምኽንያቱ ካብቲ ትሰርሖ 30% ካብ ሳልቨርን ነቲ ዝሕልያ ድርጅት ተቖሪጹ እዩ ዝወሃብ ነይሩ። መማረጺ ስለ ዘይብላ ድማ ንቦብ ንሳልቨርን ደዊልካ ጸውዓዮም ትብሎ። ቅድሚ እዚ ግን ኤማ ኣብቲ ባር ቦብ መጺኡ ሻት ንኽሰትዩ ክሓቶም እንከሎ መደንዘዝ ኣብ ብርጭቆ ኣእትያሉ ከም ዝነበረት ትነግሮ። ኤማ ናብ ናይ ቦብ ዝመጽአሉ ሓንቲ ምኽንያት ንሳልቨርን ከም ዘይደወለ ንምርግጋጽ እዩ። ኣብታ ሰዓት ንሳ ድማ ኤማ ካብ ዴቭ ተደዊልዋ ኣበይ ከም ዘላ ይሓታ። ኤማ በቲ ስልኪ ትኹረታ ተሰሪቓ እናተዛረበት እንከላ ቦብ ተሲኡ ተኩሱ ይስሕታ። ንቦብ ስሒባ ገምጢላ ኣብ መሬት ምስ ኣውደቐቶ ድማ ናብ ክፍላ ትምለስ። ንጽባሒቱ ኤማ ንራጅ ቴክስት ምስ ጸሓፈትሉ መሊሱ ይድውለላ። ኣብቲ ዳርክ ዌብ ፎቶኣ ከጥፍእ እንከሎ ደንጉዩ ከም ዝነበረን ዝረኣያ ሰብ ነይሩ ሕጂ ቀቲላ ከም ዘጥፍአቶን ንራጅ ተነግሮ። ኣብ ቀረባ ግዜ ከም ትረኽቦ ንራጅ እናረድአት እንከላ ኣብ ውሽጢ ገዛ ዴቭ እውን ስልኪ ይድወሎ። ሓፍቱ ናይ ዝኾነ ፖስት ሊንክ ክትልእኸሉ እንከላ ከፊቱ ይሪኦ። ብዛዕባ ኣብቲ ትማሊ ዝዓረፉሉ ሆቴል ዝተፈጸመ ናይ ቅትለት ገበን ዝወፀ ጋዜጣ እዩ። ዴቭ እቲ ትማሊ ምሸት ምስኦም ስቲ ዘምሸየ ሰብኣይ ሞይቱ ስለ ዝረአየ ብጣዕሚ እዩ ደንጊጽኒ። ኣብቲ ጋዜጣ ኤማና ዴቭ ከም ተጠርጠርቲ ከም ዝተጻሓፉ ምስኡ እናተዛረቡ ብሲሲ ካሜራ ከም ዝተቐረጹን ይርኢ። ንኤማ ድማ ደንጊጹ እንታይ ትገብርና ይሕሽ ኢሉ የማኽራ። ኤማ እዚ ኩነታት ከይከፍአ ቀልጢፋ ክተምልጥ ከም ዘለዋ ይርዳእ ኣሎ። ሓስያ ኣብ ካሊእ ዓዲ ኣኼባ ከም ዘለዋ ነጊራ ንብሮክለን ጉዕዞ ትጅምር። ኤማ ንዴቭ ህጹጽ ኣኼባ ከም ዘለዋን ኣብ ሓንቲ መዓልቲ ወዲኣ ከም ትምለስን እያ ነጊራቶ። ሓደ መዓልቲ ሓሊፉ ዴቭ ንኤማ ቅበል ናብቲ ኤርፖርት ክኸይድ እንከሎ ኤማ ክሳብ ሕጂ ይመጸትን። ናብ ስልካ ደጋጊሙ ክድውል እንከሎ ዘልዕሎ ዋላ ሓደ ሰብ የለን። ንኤማ ቀቢጹ ንገዝኡ እናተመለሰ እንከሎ ኣብ መንገዲ ፖላዊስ ጸኒሖም ንምርመራ ይወስድዎ። ዴቭ ኣብቲ ሆቴል ብዛዕባ እቲ ሰብኣይ ምንም ዝፈልጦ ነገር ከም ዘይብሉን ፈጺሙ ሰብ ከም ዘይቀትልን ነቶም ፖላዊስ የረድኦም። ዘይፈለጦ ነገር ግን እቶም ፖላዊስ ብዛዕባ ኣብቲ ሆቴል ዝተፈጸመ ገበን ክምርምሩ ኣይኮኑን ኣምጺኦምዎ። ናብቲ ክፍሊ ግዌን እትበሃል ፍልይቲ መርማሪት ተኣቲ። ግዌን ድማ ንዴቪድ ኤማ ትኽክለኛ ሽማ ከም ዘይኮነን ካብ ሓንቲ ቅድሚ ዓመታት ሓሚማ ዝሞተት ሰበይቲ ዝሰረቐቶ ማንነት ከም ዝኾነን ትነግሮ። ንዝሓለፉ 7 ዓመታት ድማ ካሊእ ሰብ ኮይና እያ ትሽውደካ ነይራ ኢላ ንዴቭ ቅድሚ ሓደ ሰሙን ኣብ ጀርመን ኣብ ኤርፖርት እናሓለፈት ዝተለዓለቶ ፎቶ ተርእዮ። ዴቭ ግን ሕጂ እውን ምንም ኣይኣመነን። ኣብቲ ሰዓት ንሱ ኤማ ኣብ ነብራስካ ከይዳ ከም ዝነበረት ንግዌን ምስ ነገራ ግዌን ናይ ቦብ ፎቶ ውፅያ ንሱ እውን ሓደገኛ ከምኣ ዝበለ ንቕርሺ ሰብ ዝቐትል ወዲ ምዃኑ ንዴቭ ትነግሮ። ውስኸ ቢላ ራጅ ናይ ኤማ ሱፐርቫይዘር ከም ዘይኮነን ምስቶም ሰብ ከቕትሉ ዝደልዩ ሰባት ዘራኸባ ደላሊኣ እዩ። እቶም ሰባት ድማ ኣብ ዳርክ ዌብ ስለ ዝረኽቦም ማንም ሰብ ብጀክኡ ይፈልጦምን። ትኽክለኛ ሽማ ኣና ምዃኑን ኣብ ዓለም ካብቶም ተደለይቲ ገበነኛታትን ምዃና ምስ ፈለጠ ብጣዕሚ ይድንግጽ። ግን እዚ ኩሉ ሓቂ ክኾነ ይኽእልን ኢሉ ንነብሱ ብምርግጋዕ ምስሓቕ ይጅምር። ምኽንያቱ ን7 ዓመት ዝፈልጣ ሰበይቲ ከመይ ኢላ እዚ ኩሉ ክትሽውዶ ትኽእል? ግን ከዓ እዚ ኩሉ መስረጃ እናርአየ ከመይ ኢሉ ቀሲኑ ይሓድር? ንገዝኡ ምስ ተመለሰ ዴቭ እቲ ገዛ ካብ ጫፍ ናብ ጫፍ ምፍታሽ ይጅምር። እናኣለሸ እንከሎ ድማ ኣብ ሓደ ቦታ ብደንቢ ዝተቆለፈት ሳንዱቕ ይረክብ። ተባኢሱ ምስ ከፈታ ኣብ ውሽጢ ናይ ሓሾት ፓስፖርት፣ ናይ ሓሾት ጨጉሪ፣ ካልኦት ሓደገኛ መሳርሕታትን ይረክብ። ኣብ ተመሳሳሊ ሰዓት እቲ ማዕጾ ስለ ዝተኳሕኩሐ ዴቭ ክኸፍት ይኸይድ። ኤጀንት ግዌን ምስ ሓንቲ ሰራሕተኛ ትጸንሖ። ንዴቭ ኣብቲ ውሽጢ ገዛ ኣትየን ኮፍ ኢለን ንኽዛረብኦ ምስ ሓተትኦ ንዴቭ ኤማ ሓደገኛ ቀታሊት ምዃና ከእምንኦ ይምኩራ። ዴቭ ግን ንኤማ ሓያል ፍቕሪ ስለ ዘለዎ ክሳብ ሕዚ ገና ኣይቀበጻን። ግዌን ንዴቪድ እቲ ገዛ ንኽፍትሽዎ ፍቓድ ተሓቶ። ዴቪድ ድማ ናይ ፍርዲ ቤት ወረቐት እንድሕር ደኣ ርኢኽኒ ከም ድላይኪ ጌርኪ ምፍታሽ ትኽእሊ ኢኺ ይብላ። ኣብ ተመሳሳሊ ሰዓት ኤማ ካብ ኣየራ ወሪዳ ኣብቲ ኤርፖርት ራጅ እናተጸበያ ስለ ዝጸንሐት ረኽቦ። ምስኡ ተሰቒላ እናኸደት እንከላ ግን ካሊእ መኪና ከም ትስዕቦም ዘላ ይርድኣ። ንራጅ ድማ እታ መኪና ጠጠው ንኸብላ ትነግሮ። ኣብታ ሰዓት ንሳ ድማ ካርቨር ንኤማ ከም ዝረኸብዋ ዝነግር ጽሑፍ ናብ ሞባይላ ምስ ኣተያ ንዴቪድ ሓዲጎምዎ ካብቲ ገዛ ይወጹ። ራጅ እታ መኪና ጠጠው ምስ ኣበላ ኤማ ወሪዳ ትኸይድ። እቶም ስዕዋ ነበሩ ሰባት እውን ካብ መኪንኦም ወሪዶም ንኤማ ክሕዝዋ ይፍትኑ። እናምለጠት ግን ሓደ ብሓደ ትወቕዖም። በቲ ሓደ ገጽ ራጅ እናተጸበያ ስለ ዝጸንሐ ናብ መኪንኡ ቀልጢፋ ተኣቲ። ኣብታ ሰዓት ንሳ ግን ሓደ ካብቶም ዘጓይዋ ነበሩ ሰባት ጥይት ስለ ዝተኮሰ ራጅ ኣብ ሕማቕ ቦታ ይውቃዕ። ዴቭ ድማ ኣብ ገዝኡ ኮፍ ኢሉ ኣብቲ ተሓቢኡ ዝረኸቦ ሳንዱቕ ዝጸንሕዎ ስልኪ ቁጽርታት ኩላቶም ይድውል። ድሕሪ ብዙሕ ፈተናታት ሓንቲ ስልኪ ጸዊዓትሉ ኤማ ተልዕላ። ኤማ ሕጂ ክትረድኦ ከም ዘይትኽእልን ኣብ በርሊን ስለ ዘላ ምስ መጸት ኩሉ ነገር ገልጺ ከም ትገብረሉን ትነግሮ። ዴቪድ ግን ንኤማ ንኽረክብ ሓንቲ ለይቲ ክሓድር ሓንቲ መዓልቲ ክውዕል ስለ ዘይደለየ ናብቲ ዘለቶ መጺኡ ከም ሰብኣያ ምስኣ እቲ ነገር ከም ዝውድኦ ይነግራ። ዴቭ ኣብቲ ኤርፖርት ሰብ ገይራሉ ስለ ዝነበረ ረኺቡ ናብ ኤማ ይወስዶ። ኣና ዴቭ ምስ ረኸባ ትኽክለኛ ሽማ ኣና ምዃኑን ሓደገኛ ቀታሊት ንኽትከውን ካብ ህጻንነታ ከም ዝሰልጠነትን ትነግሮ። ኣቦኣ ንመንግስቲ ዝሰርሕ ናይ ምስጢር ዓሚል ከም ዝነበረን ካብ መንግስቲ ወፂኡ ናይ ግሉ ሳቭረን ዝበሃል ሓደገኛ ካምፓኒ ከም ዝኸፈተን ትነግሮ። እቲ ትካል ድማ ምስ ጎይን ኮይኑ ከም ዝጀመሮ ንዴቭ ትነግሮ። ኩሉ ሓደገኛ ስልጠናታት ድማ ባዕላ ጎይን ከም ዘሰልጠነታን ኣብ ቦስተን ሰብ ክትቀትል ተላኢኻ እንከላ ንዴቭ ከም ዝረኸበቶን ትነግሮ። ካብቲ ሰዓት ንሱ እንድሓር ምስ ዴቭ ሰለማውን ካብ ገበን ወጻኢ ህይወትን ክትነብር ከም ዝወሰነት ግልጺ ትዛረቦ። ንዴቭ ንስድርኦም ዝተዳለየ ናይ ካናዳ ፓስፖርት ሂባ፣ ስድራና ምንም ኣይኾኑን፣ ድሕሪ ሕጂ እውን ብሰላም ክንነብር ኢና። ንቐደም ግን እዛ ስራሕ እዚኣ ክውድኣ ኣለኒ ኢላ ንዴቭ ነጊራቶ። ደጊማ እውን ንቕርሺ ትሰርሕ ቀታሊት ምዃን ኣይከድልያን። ዴቭ ግን ንሰበይቱ ብጣዕሚ ስለ ዘፍቅራ ምስኣ ክኸውን እዩ ደልዩኒ። ገና ከይወሰኑ ግን ኣብቲ ሳቭረን ዝበሃል ድርጅት ዝሰርሑ ክልተ ሰባት ናብቲ እንዳ መስተ መጺኦም ንኤማ ይርእይዋ። ምስ ቀረብዋ ኤማ እናተባእሰቶም እንከላ ቁጽሮም ብዙሕ ስለ ዝነበረ መደንዘዝ ይወግእዋ። ክትስእ እንከላ ሪኣቶ ዘይትፈልጥ ክፍሊ እያ እኒኣ። ካብቲ ዓራት ተሲኣ ደገ ምስ ወጸት እቲ ገዛ ኣብ ማእከል ጫካ ከም ዝተሰርሐ ትፈልጥ። ብርሑቕ ድምጺ እቶም ደቃ ስለ ዝሰምዐት ተታሒዞም እኒዉ እሳን ዴቭን ጥራይ ዘይኮኑ መላእ ስድራኣ ከም ዝኾነ ይርድኣ። ጎይን ምስ ደቃ እናተጫወተት ምስ ጸንሐታ ቅርብ ኢላ ንበይና ተውግዓ። ጎይን ንኤማ ደጊማ ናይ ሳቭረን ኣባል ንኽትኮንን ንኦም ንኽትሰርሕን እያ ደልያ። ፍቓደኛ እንድሕር ኮይና ድማ ደቃ ከም ዘይትቐትለላ ትነግራ። ጎይን ኣነ ስለ ዘዕበኹኺ ህይወትኪ ኣነ እየ ዝውንና፣ ኣነ እንተዘይንከባኸበኪ ነይረ ሞይትኪ ምሃለኺ ኢላ ሓላፍነታ ክተፍልጣ ትሙክር። ሽጉጥ ሂባ ድማ እንድሕር ደኣ ንሰብኣይኪ ዴቭ ቀቲልክዮ ደቅኺ ምንም ኣይኾኑን ትብላ። ናብ ደገ ወጺኦም ዴቭ ተኣሲሩ ናብ ኤማ ይቐርብ። ኣብቲ ጫካ ብሓደ እናኸዱ እንከለዉ ኤማ ንዴቭ ደቅና ሒዞም እዮም ዘለዉ ኢላ ምስ ነገረቶ ደንጊጹ ምዕግርጋር ይጅምር። ግን ኤማ ኣብዚ ቀረባ ክትኩስ ዝተዳለየ ስናይፐር ኣሲርልና ስለ ዘሎ ተረጋጋዕ ኢላ ንዴቭ ትነግሮ። ኣና ኣብ ርእሳ ዝሓሰበቶ ፕላን እኒዋ እዩ። ንዴቭ ንኽሓቕፎ ምስ ነገረቶ ከምቲ ዝበለቶ ገይሩ ይሓቕፋ። ኣብ ከብዱ ከም ዘይጉዳእ ገይራ ብጥይት ምስ ወቕዐቶ ኣብ መሬት ይወድቕ። ናይ ጎይን ሰራሕተኛ ካብ መኪና ኣወሪዳ ናይ ሬሳ ቦርሳ ሒዛ ዴቭ ናይ ብሓቂ ከም ዝሞተ ንምርግጋጽ ትመጽእ። እታ ሰራሕተኛ ንዴቭ ናብቲ ቦርሳ ክተእትዮ እናተዳለየት እንከላ ኣብታ ስናይፐር ዘይርእየላ ነጥቢ ምስ ኮነት ነታ ሰራሕተኛ ኣጥቂዓ ትቐትላ። ሬሳኣ ድማ ኣብ ጥቓ ዴቭ ኣደቂሳ ትገድፎ። ድሕሪ ዝተወሰነ ግዜ ዴቭ ካብ ህራሱ ክነቅሕ እንከሎ እታ ሰራሕተኛ ሞይታ ኣብ ጥቕኡ ስለ ዝረኣያ ደንጊጹ ይትስእ። ኤማ ብሓንቲ ጥይት ተወቒዑ ኣብ ዘይሞተሉ ቦታ ወቒዓቶ ስለ ዝነበረት ብዙሕ ኣይተጎድአን። ዴቭ ኣብኡ ደቂሱ እንከሎ እቲ ስናይፐር ንኤማ ናፍቲ ናፍቲ እናበለ ብመነጽሩ ይእልሻ። ሃንደበት ግን ኣብ ቅድሚኡ ደው ኢላ ምስ ጸንሐቶ ደንጊጹ ቅንዕ ምስ በለ ወዲያው ትቐትሎ። ኤማ ናብ ዴቭ ተመሊሳ ምስ ኣተስአቶ ናብቲ ዋና ደቆም ዘለውሉ ገዛ እናጎየዩ ይኸዱ። ሓደ ብሓደ ድማ እቶም ኣብ ደገ ነበሩ ጋርድታት ንኹላቶም ትቐትሎም። ንዴቭ ሽጉጥ ሂባ እቶም ቆልዑት ብደሓን ንኸጽንሖም ትልእኾ። ንሳ ድማ ናብቲ ገዛ ተመሊሳ ነታ ናይ ኤማ ሰራሕተኛ ኣብ ኣፍ ልባ ብቲ ስናይፐር ጌራ ትወቕዓ። እታ ሰራሕተኛ ግን ናይ ጥይት መከላኸሊ ጌራ ስለ ዝነበረት ምንም ኣይትኸውንን። ኤማ በቲ ላዕሊ ቢትሮ ፍሪሳ ናብቲ ገዛ ምስ ኣተየት ምስታ ሰራሕተኛ ሓያል ቅልስ ይገጥማ። ድሕሪ ብዙሕ ባእሲ ኤማ ነታ ሰራሕተኛ ክሳዳ ሰይራ ትቐትላ። ዴቭ እውን በቲ ገጽ ነቶም ቆልዑት ኣሊሹ ምስ ረኸቦም ነቲ ንዕኦም ዝሕሊ ነበረ ጋርዲ ኣብ ክሳዱ ወቒዑ ውንኡ ስሒቱ ከም ዝፍንትት ይገብሮ። ደቁ ምስ ረኸበ ዴቭ ኤማ ስራሓ ወዲኣ ክሳብ ትመጾ እናተጫወተ ይጽበ። ኤማ ነታ ናብ ጫካ ሃዲማ ዘላ ጎይን ክትእልሽ ናብ ደገ ትወጽእ። ምስ ረኸበታ ድማ እናተታኾሳ በቲ ጫካ ብሓይሊ ይጎያ። ኤማ ድማ ኣዘንጊዓ ብምምጻእ ንጎይን ኣብ ዘይትጽበዮ ሰዓት ጥይት ተኲሳ ኣብ ከብዳ ትወቕዓ። ጎይን ደማ እናፈሰሰ ናብ ሞት እናተቓረበት እንከላ ንኤማ ሓንሳብ ተኲሳ ንኽተቃብጻ ትሓታ። ኤማ ግን ሕቶኣ ነጺጋ ቀስ እናበለት ንኽትመውት ሓዲጋታ ስድራኣ ናብ ምእላሽ ትኸይድ። ንዴቭን ደቃን ምስ ረኸበቶም ናይ ሳቭረን መሕብኢ ቦታ ለቒቖም ካብቲ ከባቢ ብመኪንኦም ይኸዱ። ደጊሞም ናብ ዘይርከብሉ ቦታ ብሓደ እናተጓዓዙ ድማ እዚ ፊልም ይውዳእ። ፈቲኹም ክትኮኑ ተስፋ ይገብር። ሳብስክራይብ ብምግባር መዓልታዊ ንኽትረኽቡና እታ ደወል ጽቐጥዋ። ደጊምና ክሳብ ንጋነ ሰናይ ጻንሒት።